ሰላም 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 ስድራ ቤት ማህሌት ዩቲዩብ ቻነል ብሳላ ሓገዝኩመን ደገፍኩመን ማህሌት ዩቲዩብ ቻነል ልዕሊ 1,000 ሰብስክራይብ ብምብፅሕና ንኩልኩም ስድራ ቤት ማህሌት ዩቲዩብ እንኳዕ ሓጎሰና እናበልና ርሑስ ሓድሽ ዓመትን በዓል ልደትን ይግበረልኩም እናበልና እግዚአብሔር ዓመተ ሰላም ራህዋን ቅሳነትን ክገብረልና እናተመነና ሕጂውን ስድራ ቤት ማህሌት ዩቲዩብ ቻነል ዘይኮንኩም ሰብስክራይብ ብምግባር ኣብዛ ቻነል ዝወርድ መንፈሳዊ መዛሙርን ስብከታትን ተኻፈልቲ ናይቲ በረኸት ንኽትኮኑ ማህሌት መንፈሳዊ ዩቲዩብ ቻነል ብክብሪ ትዕድመኩም። እግዚአብሔር ንምእታብኩም ንምውፃእኩም ይባርኽ። እግዚአብሔር ካብ ኩሉ ዝበለፀ ሰላም ኣምላኽ ኣብ ቤትኩም ኣብ ሓዳርኩም ኣብ ናብራኹም ኣብ ውሉዳትኩም ይሃብ። እግዚአብሔር ዘመንኩም ይባርኽ። ንስኻትኩም ብሩኻት ኢኹም። ሻሎም